ኣድነቕቱ ብኣይሾው ስፒድ ዝብል ስም እዮም ዝፈልጥዎ። ናይ ሓቂ ስሙ ግን ዳረን ዋትኪንስ ጁኒየር እዩ ዝበሃል። ገና ሕጂ እዩ 21 ዓመት ክመልእ። መንእሰይን ኣዝዩ ውዑይን እዩ። ነዚ ኣሜሪካዊ ዩቲዩበር ቅድሚ ገለ ዓመታት ዝኾነ ዝፈልጦ ይኹን ዝግደሰሉ ሰብ ኣይነበረን። ገና ብቆልዑ እንከሎ ፍቕሪ ናይ ቪድዮ ጸወታ ነይርዎ። ብፍላይ ምስ ፊፋ ንዝተባህለ ናይ ቪድዮ ጸወታ ዓሚቕ ፍቕሪ የሕዲሩ ነይሩ። ካብዚ ሓሊፉ ተምሃራይ እንከሎ ኣብ ዩቲዩብ ቪድዮታት ክዝርግሕ ጀሚሩ። ኣብ ፈለማ እዚ ዝበሃል ተዓዛቢ ወይ ተኸታሊ ኣይነበሮን። ሎሚ ግን ኣስታት 49 ሚልዮን ሰባት ይኽተልዎ። ስም ኣይሾው ስፒድ ሎሚ ቅነ ብዝኸድካዮ ዝለዓል ስም ኮይኑ ኣሎ። ናይዚ ምኽንያት ከኣ ኣብዚ እዋን ኣብ ኣፍሪቃ ዑደት የካይድ ስለ ዘሎ እዩ። ኣፍሪቃ ከመይ ከም እትመስል ንዓለም ከርኢ እየ ኢሉ ተበጊሱ ድሮ ናብ ከም በዓል ኢትዮጵያ፣ ኬንያ፣ ግብጺ፣ ኣልጀርያ፣ ሞሮኮን ካልኦትን በጺሑ ኣሎ። ነዚ ዩቲዩበር ዝካየደሉ ዘሎ ኣቀባብላ ኣዝዩ ዘገርምን ፍልይ ዝበለን ኮይኑ ቅድሚ ሕጂ ተራእዩ ዘይፈልጥ እዩ። ንሱ ንተፈጥሮኣዊ ጸጋታት ኣፍሪቃ ክርኢ፣ ገለ ታሪኽ ክመሃር፣ መዓልታዊ ህይወት፣ ባህልን መግብን ክድህስስ፣ ስፖርት ክጻወት፣ ምስ ኣድነቕቱ ክራኸብ፣ ምስ ገለ ሚኒስተራት ቱሪዝም ክራኸብ፣ ብሓፈሻ ድማ ንዝኾነ ይኹን ብፍጥነት ኣብ ዝጓዓዘሉን ብቐጥታ ኣብ ዘመሓላልፈሉን እዋን ዝገጠሞ ኩሉ ክመሃረሉ መደብ ኣለዎ። ኣብ ኣፍሪቃ ጥራሕ ንኣስታት 20 ሃገራት ክበጽሕ እዩ። ነዚ ኸኣ ኣብ ውሽጢ 28 መዓልታት ክዛዝሞ መደብ ሰሪዑ ኣሎ። ምስኡ ዝጓዓዙ ጉጅለ ክኢላታት ካሜራ፣ ጸጥታን ሎጂስቲክን ከም ዘለዉ እውን ክፍለጥ ተኻኢሉ ኣሎ። ኣይሾው ስፒድ ነቲ ዘካይዶ ናይ ኣፍሪቃ ዑደቱ ብቐጥታ እዩ ብመንገዲ ዩቲዩብ ንህዝቢ ዝዝርግሖ። ስፒድ ኣብ ሓቀኛ ህይወትን ኩዕሶ እግርን ዝተመርኮሰ ትሕዝቶታት ምቕራብ ቅድሚ ምጅማሩ ተጻዋታይ ጌም ኮይኑ ኣብ 2022 ኣዝዩ ፍሉጥ ኮይኑ። ኣብ ልዕሊ ሓንቲ ጓል ኣንስተይቲ ጾታ መሰረት ዝገበረ ዘስተናዕቕ ርእይቶ ድሕሪ ምሃቡ ካብ ኩሉ ናይ ሪዮት ጌምስ ናይ ኦንላይን ውድድራት ንሓዋሩ ተኣጊዱ እዩ። ይቕሬታ ሓቲቱ ጌግኡ እውን ተኣሚኑ። ሓደ እዋን እውን ንሓደ ናይ ጌም ገጸ ባህሪ ሙሉእ ብሙሉእ ተዓዘብቲ እናረኣየ ኣብ ዘይግቡእ ጾታዊ ንጥፈታት ክዋሳእ ብምግባር ንሓደ ሰሙን ካብ ዩቲዩብ ተኣጊዱ ነይሩ። ኣብ ርእሰ ከተማ ኢትዮጵያ ኣዲስ ኣበባ ዳርጋ ን4 ሰዓታት ዝወሰደ ቀጥታዊ ፈነወ ነይርዎ። መብዛሕትኡ ግዜ ድማ በቲ ሓንሳብ ሓንሳብ ህውከት ዝመልኦ ርክባትን ንጥፈታትን ብዙሓት ይግረሙ ነይሮም። ስፒድ ሓጺር ስረን መለለይኡ ዝኾነት ቁጽሪ 7 ማልያ ኩዕሶ እግርን ተኸዲኑ እዩ ዝረአ። ናብ ኢትዮጵያ ምስ ኣተወ ኸኣ ቢጫ ናይ ኢትዮጵያ ማልያ ለቢሱ ኣብ ዙርያ እታ ርእሰ ከተማ ይዘውር ነይሩ። ናብ ቀንዲ ማእከል ዕዳጋ እታ ከተማ ዝኾነ ማርካቶ ናብ ቤተ መዘክር ሳይንስ ኢትዮጵያ ከይዱ ንሓንቲ መርኣይት ነፋሪት ኣውዲቑ። ናብ ቤተ መዘክር ዓወት ዓድዋ ብምኻድ ኣብ 1896 ንሓይልታት ጥልያን ዝሰዓሩ ተዋጋእቲ ኢትዮጵያ ንምኽባር ጥራይ እግሩ ተጓዒዙ። እታ ሃገር ናይ ገዛእ ርእሳ ኣቆጻጽራ ከም እትጥቀም ምስ ፈለጠ፣ ጽናሕ፣ 2018 እዩ። ወዲ 13 ዓመት እየ ማለት ድዩ? ሮናልዶ ገና ኣብ ሪያል ማድሪድ እዩ ዘሎ ኢሉ። ስፒድ ምስ ዝተፈላለዩ ሳዕሳዕቲ እውን ባህላዊ ትልሂታት እታ ሃገር ክለሀ ተራእዩ። እዚ ንወዲ 33 ዓመት ኣካየዲ ሆቴል ዮናይኤል ታዴዎስ ፍሉይ ህሞት እዩ ነይሩ። ኢትዮጵያውያን ንምምጻእ ስፒድ ናብ ሃገሮም ከም ጽቡቕ ዕድል ብምርኣይ ሃገሮም ከመይ ከም እትመስል ንዓለም ንምንጽብራቕ ቆሪጾም ተላዒሎም ነይሮም። እቲ ቅምጥ ኢሉ ንዕኡ ዝመስል፣ ማለት ንስፒድ ዝመስል ኢትዮጵያዊ ኸኣ፣ ወላ እኳ ብሕጽረት ቋንቋ እንግሊዝ ምስ ስፒድ ንምዝርራብ ይጽገም እንተነበረ፣ ነቲ ንሰዓታት ዝኸደ ቀጥታዊ ፈነወ ግን ሰሓቢ ከም ዝኸውን ገይርዎ ነይሩ። ስፒድ ኣብ ኢትዮጵያ ዝነበሮ ግዜ ኣዝዩ መሳጥን ኣወንታውን ከም ዝነበረ እዩ ተዛሪቡ። ብፍላይ ኣብ እዋን ጸላም ንከተማ ኣዲስ ኣበባ ብድሮን እናሰኣለ ክዝርግሕ እንከሎ፣ እታ ከተማ ከመይ ምልክዕቲ ከም ዝኾነት እናተደነቐ ምስ ኣድነቕቱ ይዛረብ ነይሩ። ስፒድ ኣብ ኢትዮጵያ ኣብ ዝበጽሓሉን ኣብ ካልኦት ሃገራት ኣፍሪቃ ኣብ ዝገሸሉን ሓደ ሓደ ፍልይ ዝበሉ ኣጋጣሚታት ተኸሲቶም ነይሮም። ኣብ ኢትዮጵያ ባህላዊ መግቢ ዘይበሰለ ወይ ጥረ ስጋ ምስ ጠዓመ፣ ኣብ ቀጥታዊ ፈነወ ከብዱ ስለ ዝሓመመ ናብ ዓይኒ ምድሪ ክጎይ ተራእዩ። እታ ንስፒድ ዘይዋግኡ ብኽቡር ማልያን ሻርባን ዝሸጠት ኢትዮጵያዊት ከኣ ብደቂ ሃገራ ኣመና ተነቒፋ። ንዕኡ ዝዕጅቡ ዝነበሩ ቀላጽሞም ዝሓበጠ ሓለውቱ ኸኣ ኣብ ጥቕኡ ብዘይ ፍቓድ ንዝቐረበ ሰብ ሰስሒቦም ይድርብይዎ ነይሮም። ንሓደ ኢትዮጵያዊ ኣስተኻኻሊ ጸጉሪ ርእስን ፍሉጥ ቲክቶከርን ፖሊስ ኢትዮጵያ ክጎትትዎን ክመናጭትዎን ተራእዮም። ስፒድ ናብ ዚምባብወ ምስ ከደ፣ ወይዘሪት ዩኒቨርስ ዚምባብወ ሰላም ክትብሎ ወጽያ። ኮይኑ ግን እታ ንግስቲ ጽባቐ ብጌጋ ኣብቲ ዕግርግር ዝመልኦ ህሞት ዕሽሽ ተባሂላ። ስፒድ ኣይተገደሰላን ዝብሉ መስሓቓት ቪድዮታት ምስ ተሰርሑ ኸኣ ነዛ ንግስቲ ጽባቐ ውርደት ኮይንዋ ነይሩ። ስፒድ ብኣንጻሩ ኣብ ኢትዮጵያ ዝጸንሓቶ ተሳታፊት ወይዘሪት ዓለም ኣፍሪቃ ዝኾነት ኢትዮጵያዊት ክዋዘን ሓቢሩ ክድረርን ተራእዩ። ናብ ኣልጀርያ ምስ ተጓዕዘ ኣብ ሓደ ብህዝቢ ዝመልአ ስታድዮም ኣትዩ ነይሩ። ኣብኡ ኮይኑ ቀጥታዊ ቪድዮ ክዝርግሕ ምስ ጀመረ ገለ ኣፍቀርቲ ስፖርት ኣይተሓጎሱን። ንዝነበሮም ቁጥዐ ንምንጽብራቕ ከኣ ናብ ኣይሾው ስፒድ ገጾም መትሓዝ ማይ ጎማታት ክስንድዉ ተራእዮም። እቲ ቁጥዐ እናወሰኸ ምስ መጸ ኸኣ ስፒድ ንዝነበሮ ቀጥታዊ ፈነወ ብምቁራጽ ካብቲ ስታድዮም ክወጽእ ተገዲዱ። ኣብ ግብጺ ኣብ ዝጸንሓሉ እዋን ባህላዊ ሳዕስዒት ናይቲ ሃገር ክደግም ፈቲኑስ ካብ ምሒር ሸንኮለል ጽርውርው ኢልዎ ንስክላ ናብ ህዝቢ ገጹ ወዲቑ ነይሩ። ኣብ ጎደናታት ናይጀርያ፣ ጋናን ደቡብ ኣፍሪቃን ንስፒድ ክርእዩ ዝመጹ ቁጽሪ ህዝቢ ኣዝዩ ብዙሕ ስለ ዝነበረ እቲ ኩነታት ኣሻቓሊ ነይሩ። በዚ ምኽንያት እውን ብዙሕ እዋን እቲ ቀጥታዊ ፈነወ ይቋረጽ ነይሩ። ገለ ብስፒድ ዝቐርቡ ዋዛታት ኣብ ነበርቲ ገለ ከባቢታት ጨው ዘይብሎም ተባሂሎም ቁጥዐ ዝፈጠሩ ነይሮም። ገለ ሰባት እውን ብዘይ ድሌትና ቪድዮ ተቐሪጽና ብምባል ሕጉሳት ከም ዘይኮኑ ይዛረቡ ነይሮም። ኣይሾው ስፒድ ክሳብ 30 ሚልዮን ዶላር ሃብቲ ከም ዘለዎ ይንገረሉ። መጠን ገንዘቡ ግን ብልክዕ ኣይፍለጥን። ዝተፈላለዩ ጸብጻባት ነናይ ባዕሎም መጠን ሃብቲ እዮም ዝጽሕፉ። ኣታዊታቱ ካብ ብዙሕ ምንጭታት እዮም ዝቕድሑ። ብቐንዱ ኣብ መንጎ ናይ ዩትዩብ ቪድዮታቱ ዝቕመጡ መወዓውዒታትን ኣብ ቀጥታዊ ፈነወ ደገፍቱ ዘወፍይሉ ገንዘብን ዝሸጦም ከም ማልያታትን ጎልፎታትን ዝኣመሰሉ ፍርያት፣ ካብ ስትሪሚንግ ዝረኽቦም ኣታዊታት ኮታስ ብብዙሕ መንገዲ ኣታዊታት ይድልብ። ኣብ ከባቢ 2016 ቪድዮታት ይዝርግሕ እኳ እንተነበረ፣ ኣብቲ እዋን ተዓዛቢ ይኹን ፈላጢ ኣይነበሮን። ኣብ 2021 ገለ ካብ ቪድዮታቱ ኣብ ቲክቶክ ብብዝሒ ክረኣዩ ምስ ጀመሩ ግን፣ ኣብ ሒደት ኣዋርሕ ቻነሉ ካብ 100,000 ተኸተልቲ ናብ ሚልዮናት ሰዓብቲ ዓብዩ። ብድሕሪ እዚ ዕቤቱ ልክዕ ከም ስሙ ብፍጥነት እናተጓዕዘ ቀጺሉ። ሎሚ ኣይሾው ስፒድ ብመንገዲ ማሕበራዊ መራኸቢታት ሃብትን ዝናን ካብ ዝደለቡ ዓበይቲ ሰባት ሓደ ኮይኑ ኣሎ። ኣይሾው ስፒድ ክሳብ መወዳእታ እዛ ሒዝናያ ዘለና ወርሒ ናብተን ተሪፈንኦ ዘለዋ ሃገራት ኣፍሪቃ ክበጽሕ ከም ዝኾነ ይፍለጥ። ስፒድ ኣብ ውሽጢ ሓበንን ሓባራዊ መንነትን ክደልዩ ዝጸንሑ ብዙሓት መንእሰያት ኣብ መላእ ዲያስፖራን ኣብታ ኣህጉርን ውሽጣዊ ምልዕዓል ፈጢሩ እዩ። ኣብ ሩዋንዳን ኢትዮጵያን ዝርከቡ ቆልዑ ነቲ ኣብ ኢንተርነት ዝፈልጥዎ ጅግንኦም ብኣካል ክሓቕፍዎን ከለዉ ብሓጎስን ፍናንን ነቢዖም። ስፒድ ካብ 3 ክሳብ 11 ሰዓታት ብዝጸንሕ ልዑል ሓይሊ ዘለዎ ዕግርግር ዝመልኦን ፍጹም ጽሑፍ ዘይተዳለወሉን ኣቀራርብኡ ይፍለጥ። ኣፍሪቃውያንን ኣሜሪካውያንን እውን ነቲ ስፒድ ዳዝ ኣፍሪካ ዝብል ዑደቱ ፍሉይ ፍቕርን ክብርን የርእይዎ ኣለዉ። ናይ ስፒድ ዋዕን ጫውጫውታ ዝበዝሖ ዕግርግርን ዝርብሾም ሰባት ግን የለውን ማለት ኣይኮነን። ሓደ ዩትዩበር ክሳብ ክንድዚ ንዓለም ከዛርብ ምኽኣሉ ግን ኣገራሚ ይገብሮ።